ሕራይ እግዚኣብሔር ይመስገን። ሎማዓንቲ ቃል ኣምላኽ ዘካፍለኩም ኣርእስተይ ናይ ጸሎት መንፈስ ዝብል እዩ። ናይ ጸሎት መንፈስ ዝብል እዩ። ዳርጋ ቦታ ካብ ዝብል ክልተ ወርሒ ኣለዎ። እግዚኣብሔር ይመስገን። ናይ ጸሎት መንፈስ ዝብል እዩ። ክብሪ ንኣምላኽ። ኢየሱስ ጎይታ እዩ። ብዛዕባ ናይ ጸሎት መንፈስ ማለት፣ ናይ ጸሎት መንፈስ ማለት እንታይ ማለት እዩ እንተ ኢልና፣ እግዚኣብሔር ዝተመስገነ ይኹን። ሓይሊ ማለት፣ ናይ ጸሎት ሓይሊ፣ ናይ ጸሎት ሓይሊ ማለት ንወንጌል መንፈስ ከም ትምላእ፣ ናይ እግዚኣብሔር ዕዮ፣ ናይ እግዚኣብሔር ኣገልግሎት መንፈስ ከም ትምላእ፣ ከምኡ ኸዓ ብጸሎት መንፈስ ትምላእ። ናይ ጸሎት መንፈስ ምምላእ ከም ዘሎ፣ ናይ ጸሎት መንፈስ ምምላእ ከም ዘሎ፣ ናይ ጸሎት መንፈስ ዝተመልኡ ሰባት ኣለዉ። ናይ ጸሎት መንፈስ ዝተመልኡ ሰባት ኣለዉ። መቸም ብዛዕባ ጸሎት ክነዕልል ክንዛረብ እንከለና፣ ብዙሕ ግዜ ጎይታ የሱስ ክርስቶስ ብዛዕባ ጸሎት ይዛረብ እዩ። ጎይታ ብዛዕባ ጸሎት ይዛረብ እዩ። ትምህርቲ እውን ብዛዕባ ጸሎት ብዙሕ ትምህርታት ምሂሩ ኣሎ። እግዚኣብሔር ዝተመስገነ ይኹን። ናብቲ ቃል ክኣትየ። ትንቢት ዘካርያስ ምዕራፍ 12 ጥቕሲ 10 ከንብብ እየ። የሱስ ጎይታ እዩ። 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 ኣሜን። ከምዚ ይብል ኣሎ ትንቢት ዘካርያስ ምዕራፍ 12 ጥቕሲ 10፣ ኣብ ልዕሊ ቤት ዳዊትን ኣብ ልዕሊቶም ኣብ የሩሳሌም ዝነብሩ መንፈስ ጸጋን ምህለላን ክኹዑ እየ፣ ንሳቶም ከኣ ንዓይ ነቲ ዝወግእዎ ክጥምቱ እዮም። እግዚኣብሔር ይመስገን። ብዛዕባ ትኣኽለኒ። ክብሪ ንኣምላኽ። እንታይ ይብል ኣሎ? ኣብቶም ኣብ የሩሳሌም ዝነብሩ ኣብ ቤት ዳዊት እንታይ ክኹዑ ኢሉ ኣሎ? ሓደ መንፈስ ከፈስስ ኢሉ ኣሎ። ሓደ መንፈስ ከፈስስ ኢሉ ኣሎ። እቲ መንፈስ ከኣ እንታይ ኢልዎ ኣሎ? ናይ ምህለላ መንፈስ። ናይ ምህለላ መንፈስ ማለት ናይ ምጽላይ መንፈስ እዩ። ናይ ጸሎት መንፈስ ማለት እዩ። ከፍስስ እየ በቃ፣ ከፍስስ እየ በቃ። በዚ መንፈስ እዚ ክምልኡ እዮም በቃ። በጌታ በኢየሱስ ክርስቶስ ስም ክብሪ ንኣምላኽ ይኹን። ኣብዚ እንተ ደኣ ርኢና ናይ ጸሎት መንፈስ ክንብል እንከለና ብዛዕባ ምጽላይ ብዙሕ ነገር፣ ብዙሕ ናይ ጸሎት ትምህርታት ኣሎ። ብዙሕ ብዛዕባ ጸሎት ተማሂርና ኢና። ብዙሕ ብዛዕባ ጸሎት ከኣ ንዛረብ ኢና። ከምዚ እዩ ጸሎት፣ ከምዚ እዩ ኣይትብልን ኢኻ። ምኽንያቱ ቃል ኣምላኽ በዚ ክጸንሕ፣ በዚ ጸንሕ ብድላይ እዩ ዝምህረካ መንፈስ ቅዱስ ማለት እዩ። ናይ ጸሎት መንፈስ ማለት ናይ ጸሎት መንፈስ ከፍስስ እየ ይብል እዩ። እቲ ጸሎት ዝብል ቃል ብቃሉ ኮሚኒኬሽን ወይ ድማ ምስ ኣምላኽ ርክብ ወይ ድማ ምስ ፈጣሪኻ ምርኻብ እዩ። ኩሉ ዓለም ጸላያ እዩ ክትፈልጡ። ዓለም ብምልእታ ጸላይት እያ ክትፈልጡ። ቤተክርስትያን ጥራይ ኣይኮነን ዘሎ ጸሎት። ነቲ ሓቂ እዮም ደኣ ጠፊእዎም እምበር ኩሉ ሰብ ይጽሊ እዩ። ብኸመይ እዩ ዝጽሊ እንተ ደኣ ኩሉ ሰብ ኢልኩምኒ፣ ጸሎት ዲዛይን ናይ እግዚኣብሔር እዩ። ናይ እግዚኣብሔር ዲዛይን ወይ ድማ ፕሮግራም ናይ ኣምላኽ እዩ። ፕሮግራም ናይ ኣምላኽ ኣብ ሰብ ዘቐመጦ እዩ። እንታይ ኢልዎ ኣሎ? ጸሎት ኢልዎ ኣሎ። እቲ ጸሎት ከዓ ምስ እግዚኣብሔር ምርኻብ እዩ። ብፕሮግራምካ እግዚኣብሔር፣ እሺ፣ ጎይታ ባርክ። ተባረኽለይ። ጸሎት ዲዛይን እዩ። ኣብ ኩሉ ሰብ ኣሎ። ኩሉ ሰብ ጸላይ እዩ። ብዓለም ዘሎ ኩሉ ሰብ ጸላይ እዩ። ኩላተን ሃይማኖታት ጸለይቲ እየን። ዝጽልይዎ ገሊኦም ተትሪኦም፣ ብፍላይ ሪኢኹም ኣለኹም ኣብ ኢሳያስ እቶም ናይ ነቢያት በዓል ብኔጋቲቭ ንሪኦ ኮይና እምበር በቲ ሓቂ እንተሪኢናዮ እዞም ሰባት እዚኦም ሓቂ ነቲ ኣምላኾም የፍቅርዎ እዮም። እቲ ሓቂ እዩ በቃ ካብኦም ኮይዱ እምበር ስግኦም እንዳጠብሑ እዮም ዝጽልዩ ነይሮም። ሕጂ ንሕና በቲ ናህና ሳይድ ስለ ንሪኦ ዘለና ኣብ ጌጋ እዮም ዘለዉ። ጌጋ እዩ ናይ ጸሎት እቲ ዝጽልይዎ ነበሩ። ግን ኣብ ብዙሓት ኣብ ቡዲዝም ኪዱ፣ ኣብ ሙስሊም ኪዱ፣ ኣብ ኦርቶዶክስ ኪዱ፣ ሓደ ኣሎ ሕጂ ወዲ ሓወቦይ፣ ኦርቶዶክስ ኣኽራሪ እዩ። ኣብ ኤርትራ ብዙሕ መስኪድና ኣሎ፣ ጴንጠ እንዳበለ ተኻቢልናዮ። ሕጂ ዓዲ ጥልያን ኣሎ። ሕጂ እሞ ከፊኡ ከፊኡ ኣነ ኣብ ፌስቡክ ናተይ ስብከት ክሰድ ከለኹ ንሱ ናይ ማርያም ስብከት ሰደለይ። ውግያ በቃ ንዘራቢ እሱ በቃ ምሕረት እንታይ ደኣ እዚ ናይ ማርያም ስእሊ ሰዲድካ፣ ኣነ ኸዓ ከምኣ ሰደሉ። ሕጂ እሞ ተትሪዎ በቃ ኣዝዩ ኣኽራሪ ኮይኑ መሊሱ ከምዚ ንሕና ንጽልዮ ሙሉእ መዓልቲ ክጽሊ ይውዕል ካብ ስራሕ ሙሉእ መዓልቲ በቃ። ሓደ መዓልቲ ቴሌፎን ደዊሉ፣ "ይቕረ በሉለይ፣ ኣይትሓዙለይ" ኢሉኒ። "እንታይ ጌርካኒ?" ኢለዮ። "ንኹሉ ሰብ እዩ ከምኡ ዝብል ዘለኹ" ኢሉኒ። ሕራይ፣ ይቕረ ይኹንካ፣ ይቕረ ይኹንካ ኢለዮ። ሙሉእ መዓልቲ ክጽሊ ዝውዕል። ከምኡ ጓሉ ጋቢ ተኸዲና ኣላ ሕጂ። ክንዲ በዓል ኤመን ደቀ እያ። ጋቢ የሚያስለብስ መንፈስ ይመታ እዩ። ነቢ ተኣምራት በኢየሱስ ብቆልዓኻ ጋቢ ዘኽድን መንፈስ ይወቓዕ። ስረ ኣይትከደኑ እንዳበለት ትሰብኽ ኣላ። ብዙሕ ነገራት ትሰብኽ ኣላ። ጋቢ ተኸዲና ኣብ ሆላንድ እያ ትቕመጥ ዘላ። ክንዲ በዓል ኤበን እያ፣ መስልታ ኤበን እያ። ልክዕ እታ ጓሉ ከዓ ከምኡ ኮይና። ሕጂ እንታይ ክብል ደልየ? ኣይተረድኦምን እምበር ይጽልዮም ዘለዉ ናብ ኣምላኾም፣ ናብቲ ተረዲእዎም ዘሎ ኣምላኽ። ስለዚ ጸሎት ዲዛይን በቃ እግዚኣብሔር ኣብ ሰብ ኣቐሚጥዎ በቃ። ኩሉ ሰብ ጸላዪ በቃ ይጽልዩ። ሕጂ እቲ ምጽላይ ማለት ምዝርራብ ማለት ብሕጽር ዝበለ ናብ ነዊሕ ከይከድኩ ከለኹ ኣምላኽ ምስ ሰብ ክዘራረብ ዲዛይን ገይሩ። ሰብ ምስ ኣምላኽ ክዘራረብ ዝተፈጠረ ፍጡር እዩ። ምስ ፈጣሪኡ ክዘራረብ ዝተፈጠረ ፍጡር እዩ። ምስ ፈጣሪኡ ኮኔክሽን ክገብር ዝተፈጠረ ፍጡር እዩ። እንስሳታት ከምኡ የብሎም። ሰብ ጥራይ ከምኡ ተዋሂብዎ ዘሎ። ኣብ ዓለም ዘሎ ፍጥረት ግኡዛዊ ነገር ምስ ኣምላኹ ኣይራኸብን። ሰብ ግን ምስ ኣምላኹ ይዘራረብ። እንታይ ኢሉ? ሰብ ምስ ፈታዊኡ ከም ዝዘራረብ ባርያይ ሙሴ ፊት ንፊት ምሳይ ይዘራረብ ኢሉ እግዚኣብሔር። ኣብዚ ቤተ ክርስቲያን ፊት ንፊት ምስ እግዚኣብሔር ዝዘራረቡ ሰባት ኣለዉ። ኣብዚ ቤተ ክርስቲያን ጸለይቲ ኣለዉ። በኢየሱስ ክርስቶስ ስም ከምኡ ጸለይቲ ይግበረና፣ ምስ እግዚኣብሔር ዝዘራረቡ ይግበረና። ስለዚ ባርያይ ሙሴ ግን ምሳይ ገጽ ንገጽ እዩ ዝዘራረብ። ስለምንታይ ዘይትፈርሕዎ? እዚ እኮ ምስ ኣምላኽ ዝዘራረብ ሰብ እኮ እዩ። ስለዚ እግዚኣብሔር ይመስገን ኩሉ ሰብ ጸላያ እዩ። ኣብ ዓለም ዘሎ ጸላያ እዩ። ጸሎት ግን ተሓቂ እዩ ጠፊእዎ ዘሎ። ግን እግዚኣብሔር ንሰብ ክፈጥሮ ከሎ ምስ ኣምላኹ ክዘራረብ ዝተፈጠረ ፍጡር እዩ ሰብ። እንስሳታት ከምኡ የብሎምን። እንስሳታት በልዑ ድቅሱ በቃ ኣይጽልዩን እዮም። ህይወት ኣለዎም፣ እስትንፋስ ኣለዎም፣ ግን ኣይጽልዩን እዮም። ሰብ ግን ኩሉ ጸላያ እዩ በቃ። ጸላያ እዩ ብተፈጥሮ። ሕጂ ግን እግዚኣብሔር ግን እንታይ ይብል ኣሎ? ሓደ ዘይደኽሙ፣ ጸልዮም ዘይደኽሙ፣ በቃ ንሃገር፣ ንህዝቢ፣ ንኸተማታት ምድሓን ዝኾኑ ጸለይቲ ከተስየ፣ ከፍስሰሎም እየ መንፈሰይ ኢሉ። በኢየሱስ መንፈስ ጸሎት ይፍሰስኩም። በኢየሱስ መንፈስ ምህለላ ይፍሰስኩም። በኢየሱስ ኣብ ኣዋልድና ይፍሰስ፣ ኣብ ኣወዳትና ይፍሰስ በኢየሱስ። መንፈስ ምህለላ ከፍስስ እየ ኢሉ በቃ። እዚ መንፈስ ምህለላ በቃ ስኢልካ እኮ ኢኻ ትጽሊ። ስኢልካ ክትጽሊ ከለኻ ሰብ እንታይ እዩ ተጸሊሉ እንታይ ኢለካ? ዣራላባ ጋዳላባ ዲላባስ ትብል። ስራሕ ክትከይድ ከለኻ ሊጋዳላባ ሻዳራዳቦሻ እንዳኸድካ ከለኻ ባስ ማዲራላባ ጃዳላባ ዶ። ኣብ ዓድና እኳ እንድሕር ኣብዚ እኳ ዝሓን ቴሌፎን ስለ ዘላ ምስ ሰብ ይዛረቡልካ። ኣብ ዓድና ግን ተጸልዩ እዮም ዝብሉካ። ምኽንያቱ ጽላው ጥራይ በይኖም እንዳተዛረቡ ዝኸዱ። ሎሚ ግን በኢየሱስ ስም ከምዚ ዓይነት ወለዶ ይተስእ በኢየሱስ ስም። ከምዚ ዓይነት ካብ ቤተ ክርስቲያንና ይተስኡ በኢየሱስ ስም። በኢየሱስ ናይ ምህለላ መንፈስ፣ ናይ ጸሎት መንፈስ ዘለዎም፣ ምስ ኣምላኽ ኮሚኒኬሽን ገይሮም ፍትሒ ናይ ሃገሮም ዘውፅኡ፣ ፍትሒ ናይ መንግስታት ዘውፅኡ፣ ኣርዑት ዝኸበዶም ዝፈትሑ በኢየሱስ ስም እዚ መንፈስ እዚ ኣብ ልዕሌና ይፍሰስ። መንፈስ ምህለላ ከፍስስ ይብል እግዚኣብሔር። መንፈስ ናይ ጸሎት ከፍስስ ይብል እግዚኣብሔር። መንፈስ ናይ ጸሎት የፍስሰልና በኢየሱስ ክርስቶስ ስም። ኣሜን። በኢየሱስ ስም። ሓደ ሰብ ቃል ኣምላኽ ከንብበለይ እዩ። ብዛዕባ የሱስ ዝመሃሮ፣ ብዛዕባ ጸሎት፣ ብዛዕባ ጸሎት የሱስ ዝመሃሮ። የሱስ ጸሎት ምሂሩ ጥራይ ዘይኮነስ የሱስ ጸላያይ እዩ ነይሩ። ናይ ጸሎት እዩ ነይሩ፣ ጸላያይ እዩ ነይሩ የሱስ። መንፈስ ጸሎት ዝነበሮ እዩ ነይሩ የሱስ ንባዕሉ። ክብሪ ንኣምላኽ። እስኮ ቅጥቅጥ ዋላ መርሓዊ ተበለ መን ሓደ ሰብ በለ በቃ ማቴዎስ 7:7 ኣብቲ የሱስ ዝመሃሮ ትምህርቲ። ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ። ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም እዩ። እግዚኣብሔር ይመስገን። ኳሕኩሑ፣ ሕተቱ እዩ ዝብል ዘሎ። ሕተቱ በቃ፣ ሕተቱ በቃ፣ ሕተቱ፣ ኳሕኩሑ፣ ኳሕኩሑ ክኽፈተልኩም። ማዕጾ ኩሉ ዕጹው እዩ ዘሎ፣ ግን እንድሕር ኳሕኩሕኩም ክኽፈተልኩም እዩ። ስለዚ እግዚኣብሔር ይመስገን። ካብቲ ሉቃስ 18:1። ከይቀበጹ ኩሉ ሳዕ ክጽልዩ ከም ዝግብኦም ድማ ብምስላ ተዛረቡ። ኣብዚ ናይ ጸሎት መንፈስ እንተ ደኣ ኢልና፣ የሱስ ብዙሕ ናይ ጸሎት ትምህርታት እዩ ምሂሩ። ክብሪ ንኣምላኽ። ኣብዚ ናይ ጸሎት መንፈስ ዝመሃሮ ንሕና ኣብዘን ክልቲኤን ጥራይ ኣምጽኤ፣ ካልእ ብዙሕ ክዝርዝር ኣይደልን። ኣብዚ ናይ ጸሎት መንፈስ የሱስ ዝመሃሮ፣ ዝለመነ ይቕበል፣ ኳሕኩሑ ክኽፈተልኩም። ኣሜን። እግዚኣብሔር ይመስገን። እቲ ዝለመነ ዝብል ኣብቲ ናይ እንግሊሽ ሕተቱ እዩ ዝብል ዘሎ መስለኒ። ሓቀይ ምሽ ከም መራሒ? ያ፣ ያ። ሕተቱ እዩ ዝብል ዘሎ። እታ ምልማን ትብል ንኣምላኽ ኣይትልምኖን ኢኻ። ኣቦኻ እዩ። ኣቦ እዩ። ነቦኹም ዶ ትልምኖ ኢኹም? መራሒ ደቁ ኣይልምኖን እዩ። ፋዘር እዚኣ ሃበና ክብሎ ተዓቢባ ከለዎ። ስለዚ እንታይ ዘረዳእና ዘሎ? ሕተቱ እዩ ዝብል። ንኣምላኽ ሕተቱ። ብዙሕ ሰብ ሰኣን ምጽላዩ፣ ሰኣን ምልማኑ ኣብ ህይወቱ ብዙሕ ፈተናታት ዘምፀአ ሰብ ብዙሕ እዩ። ብፍላይ ክርስትያናት። ብዙሕ ሰብ ገዝኡ እንዳተሰርቀ ከሎ፣ ጸላኢ እንዳጓሕጓሖ ከሎ ዝደቀሰ ክርስትያን ብዙሕ እዩ። ጎይታ ግን ሓደ ክብሪ ሂብዎ ከሎ ነቲ ክብሩ ስለ ዘይተጠቀመሉ። ስለዚ ከይቀበጹ በቃ፣ ተስፋ ከይቆረጹ በቃ፣ ተስፋ ከይቆረጹ ኩሉ ሻዕ ክጽልዩ ከም ዘሎ ብሕጽር ዝበለሲ እቲ ትጽልዮ ጸሎት ምናልባሽ እግዚኣብሔር ሎሚ እንተዘይመሊስልካ ኣብ ዝመጽእ ዘሎ ግዜ ክምልሶ ይኽእል እዩ። ኣብ ዝኾነ ሰዓታት ክምልሶ ይኽእል እዩ። እግዚኣብሔር ግን ጸሎትካ ሰሚዕዎ ኣሎ። ምኽንያቱ ናይ ነዊሕ ዓመታት ናይ በዓል ኣብርሃም ጸሎት ከም ዝመለሰ፣ ናይ ነዊሕ ዓመታት ናይ በዓል ዘካርያስ ጸሎት ከም ዝመለሰ፣ እግዚኣብሔር ጸሎት ዝምልስ ኣምላኽ እዩ። ንዘካርያስ እንታይ ኢልዎ? ዘካርያስ ትጽልዮ ዝነበርካ ጸሎት ተሰሚዑ ኢሉ። መዓስ እዩ ተሰሚዑ? ግዜ ወሲዱ እዩ። ናይ ግዜ ምውሳድ ናይ እግዚኣብሔር እዩ። ኣብ ድላዩ ሰዓት ይመልሰልካ ኣይመልሰልክ ናትኪ ምጽላይ ስራሕ ምሕታት እዩ። ገለ ናይ ኣምላኽ ሰባት ክምስክሩ ሰሚዐ፣ በቃ ጸለይቲ እዮም። በቃ ጽሊ፣ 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 ሓደ እዩ። በቃ ጽሊ፣ በቃ ጽሊ። ዋላ ኣብ ስራሕ ከሎ ሽቓቓት ይጽሊ። ስራሕ ሽቓቕ ምሳተ ይጽሊ። በቃ ሓደ መዓልቲ ከምዚ ሕማም ዓይኒ ነይርዎ። ኩያለ ገብር ነይሩ። ጎይታ ገለ ነገር ክትገብር ኣለካ ሎማዓንቲ እንዳበለ ይጽሊ፣ ጽሊ፣ ጽሊ፣ ጽሊ። ኣብ ሽቓቕ ከሎ ሃንደበት ዓይኑ ተኸፊቱ። ተሓሚሙ ዝነበረ ዓይኒ ማለት እዩ። ስለዚ ናይ ጸሎት መንፈስ ዘለዎ ሰብ ገለ ነገር እግዚኣብሔር ይገብር፣ ገለ ነገር ግበር፣ ገለ ነገር እስኻ ትፈልጦ ነገር ኣሎ፣ እስኻ ትሪኦ ነገር ኣሎ፣ ገለ ነገር ግበር እናበለ ጽልዩ። ስለዚ እግዚኣብሔር ይመስገን። ስለዚ ከይቀበጹ ክጽልዩ ከም ዘለዎም ተዛሪቡ። ብዙሕ ግዜ ኢየሱስ ክርስቶስ፣ ጥቕስ ጥቕስ ኣቢለ ክሓልፍ፣ ዝምህሮ ነበረ ትምህርታት፣ ብፍላይ ዋላ ናይ ኣጸላልያ ጉዳዩ ከመይ ኢልካ ክትጽሊ ከም ዘለካ እውን ይምህር ነይሩ እዩ። ብፍላይ ሓደ ሓደ ግዜ ክትጽሊ ከለኹም ኢሉ ኣብቲ ወንጌል ማቴዎስ ምዕራፍ 6 ዘረባ ብምብዛሕ ዘረባኦም ዝስምዑ ይመስሎም እዮም ኢሉ። በቃ ይዛረቡ ብዙሕ ዱዱዱዱዱ ይብሉ። እግዚኣብሔር ትፈልጥ ኢኻ ናተይ ጉዳይ እኮ ሽግረይ እኮ ክንድዚ ዓመት እኮ እየ ከምዚ ኮይነ ከምዚ ክንዲ ሻዕ ብዙሕ ግዜ እኮ እየ ሓቲተካ ነይረ ግን ኣይመለስካለይ እናበሉ ብዙሕ ይዛረቡ። ግን ናይ ሰማይ ኣቦኹም ከይለመንኩም እፈልጥ እዩ። እቲ ጸሎት ክንጽሊ ስለ ዘለና ሪሌሽንሽፕ ርክብ እዩ። ምቕባልን ምሃብን ኣይኮነን ጸሎት። ምስ ኣምላኽ ርክብ ምግባር እዩ። ብዝኾነ መንገዲ ድሕር ገለ ወዲእካ ትሓቶ ኣይኮነን፣ ግን ኣምልኾ፣ ምስጋና፣ ዕልልታ፣ ብዛዕባ ሓውኻ ተሸጊሩ ዘሎ ጎይታ ትሪኦ ኣለኻ፣ እዚ ሓወይ ገለ ነገር ግበረሉ ክትብል። ስለዚ ጸሎት ሪሌሽንሽፕ እዩ። ብኹሉ ነገር ኢኻ ትጽሊ፣ ግን ጸሎት ናይ ምቕባልን ናይ ምሃብን ኣይኮነን። ሎሚ ዘሎ ኣጸላልያ ሃበኒ፣ ሃበኒ፣ ግበረለይ፣ ግበረለይ እዩ መሊኡ ዘሎ። ካብ ዘገርመኩም እግዚኣብሔር ይብላ ኣሎ እኮ፣ ስምዑ እቲ ቃል ሕጂ መልሲ ይባ ኣሎ። ኣነ ፈልጥ ኣለኹ ዘለኻዮ ኩነታት፣ ርእየካ ኣለኹ፣ ርእየኪ ኣለኹ፣ ኣይትብከይ፣ ኣይትብከ። ጉዳይካ ርእየ ኣለኹ፣ ግን ናተይ ፍቓድ እዩ። ኣብ በየናይ ሰዓት ይምልሰልካ ናተይ ፍቓድ እዩ። ሓደ መዓልቲ ክምስክረልኩም፣ ክልሻዕ ምስክር እዛ ምስክርነት፣ ገለ ሰባት ስድራ ቤቶም ካብ ሸውደን ናብዛ ዓዲ ይመፁ፣ ይሰልጦም፣ ይቐንዖም። ሕጂ ናተይ ከዓ ኣብ መንጎ ክመፃ ኢለ ገንዘብ 40,000 ተኳናቲረለን ምስ ሓደ፣ ምስ ተኳናተርኩለን ኣጋጣሚ ተበጊስና ኣለና፣ ተበጊሰን ሽዑ ተታሒዘን። ረሞ ጎይታ ከሕልፈን እዩ፣ ከስግረን እዩ፣ ኣነ ወዲ ኣምላኽ እንድየ እንዳበልኩ እየ ፈኪረ። ለካ ተራኻስ ኣብ ቸርች ከለኹ እያ መፂኣን ተታሒዘን ኣለዋ። ኣታ ጎይታ እንታይ ደኣ ገለ ኣነ ወድኻ ከለኹ ከም ዝገብር ኢለ ሽዑ እግዚኣብሔር ይመስገን። ድሕሪኡ ሓደ መዓልቲ መሪርኒ፣ ኣታ ጎይታ ኢለዮ በኸየ ሽዑ። ብዙሕ ሰብ በቃ መፂኡ ሽዑ ስድራ ቤቱ። እንደገና ከዓ ገንዘብ ልዕሊ ዓቕመይ እዩ። ካብ ኤርትራ ንኸውፀን ከማን ልዕሊ ዓቕመይ እዩ። ስለዚ 12,000 ዶላር እዩ ንሓደ ሰብ፣ 3,000 ዶላር ማለት እዩ፣ ኣርባዕተ ሰባት። ሕጂ ካበይ ይምፃእ? ሓንቲ ጓል ሓበያ ለቅሕ ንመራሕ ከማን ይዛረቦ ነይሩ ካብ ባንኪ ቤት ገለ ዝልቅሓልና ዲኻ? በላሕኻ ጎይታ ባርኮ ተስፋ፣ ተስፋ ንኹሉ ሰብ ምሃብ ናትዩ። ቀሊል እዩ ጥራይ ዝብለካ። ቀሊል እዩ በቃ። ነገራት ኣቕሊል እዩ ዝሪኦም መራሒ። ኣቕሊለ እዮም ነገር። ዋው፣ ኣንተ ሓደ ካብ ሓደ ባንክ ቤት ክንልቃሕ ኢና። እግዚኣብሔር ይመስገን። በዚ ነገር ሽዑ መሪርኒ። ሽዑ ሓደ መዓልቲ ኣቡነ ያሬድ ከለኹ ባሎ ጎደናታት፣ ጎደና ሓርነት ዝዛወረሉ በረኻ እዩ። ውጭተይካ ከብቲ ኢኻ ትርኢ። ኣታ ጎይታ፣ እንታይ ደኣ እዩ ጉዳይ እዚ ናተይ? እንታይ ደኣ ዘይትምልሶ? ስለምንታይ ጎይታ ናተይ ዘይትምልሶ ኢለ ከምዚ ክዳፋእ ንቕደለ። ሽዑ ጎይታ ዳይሬክት ይመልስለይ ሽዑ። መዝሙር ሂብኒ። ኣብቲ ምዱብ ሰዓት ንስኻ መልሲ ናይ ሕቶይኻ፣ ኣብቲ ምዱብ ግዜ ንስኻ መልሲ ንብዓተይኻ ምስ በለ፣ ጎይታ ይቕረ በለለይ፣ ጎይታ ይቕረ በል፣ ተጋግየ፣ ተጋግየ ኢለ ናብ ንስሓ ኣትየ ከለኹ፣ ተጋግየ ኢለ በቃ፣ በቃ ልበይ ወቕዒኒ ሽዑ። ናተይ ግዜ እዩ፣ ምምጻእን ዘይምምጻእን ናተይ ግዜ እዩ፣ በቃ ይብለካ። ስኢልካ ሰጉም፣ ቀጽል። በኢየሱስ ክርስቶስ ስም ሎም መዓልቲ ስኢልኩም ቀጽሉ። ስኢልኩም ጸልዩ። ስኢልኩም ምስ ኣምላኩም ሪሌሽን ግበሩ። ሰዓት ናይ እግዚኣብሔር እዩ። ግዜ ናይ እግዚኣብሔር እዩ። ጸሎት ክበየናይ ሰዓት ይምለሰልኪ ንስኺ ኮንኪ ትውስንዮ። እግዚኣብሔር እዩ ዝውስኖ። ንስኻ ጸሊ፣ ንስኺ ጸሊ። ኮሚኒኬሽን ግበሪ፣ ምስ ኣምላኽ ሪሌሽን ግበሪ። ቀጽልዮ። እግዚኣብሔር ኣምላኽ ጎይታ ሰራዊት። ስለዚ እግዚኣብሔር ይመስገን ጎይታ ልክዕ ከምዚ እዩ ማለት ከመይ ኢልና ክንጽሊ ከም ዘለና ምሂርና ኣሎ። ኢየሱስ ጎይታ እዩ። ስለዚ ኣብ ኣጸላልያና ኸዓ ንጠንቀቕ። ብዙሕ ዘረባ ኣይነብዝሕ። ሶሪ፣ ብዙሕ ዘረባ ኣይነብዝሕ ማሲ ክንጽሊ ኣለና። ጎይታ ክልተ ነገራት ኣብ ናይ ጸሎት ትምህርቲ ዝመረ ኣጥቢቑ ዝዛረበን ነገራት ኣላ። እታ ሓንቲ እንታይ እያ? እምነት ትብል እያ። እምነት ትብል እያ። እምነት በቃ ብእምነት ዝጽለይ ጸሎት ኩሉ ነገር ኣብ ምዱብ ሰዓቱ ይኸውን እዩ። ኣሜን። ምኽንያቱ ብዘረባ ምብዛሕ ቃላት ኣመቓቒኻ ኣታ ጎይታ ከምዚ እኳ እዩ፣ ከምዚ እኳ እዩ፣ ጥዑይ ምዝራብ ምስ ኣምላኽ ግን ትኣምን ኣለካ እግዚኣብሔር ከም ዝገብሮ። ምኽንያቱ ንኣልዓዛር ከተስኦ ከሎ ጎይታ እንታይ ገይሩ? ኣምላኽ እዩ። እዚ ኣልዓዛር እዚ እኮ ከተስኦ ይኣምን ኣለኹ ኣይበለን። ኩሉ ሻዕ ከም ትሰምዓኒ እፈልጥ እየ። ኩሉ ግዜ ሰምዓኪ እዩ ሓፍተይ። ኩሉ ግዜ ሰምዓካ እዩ። ሓንቲ መዓልቲ ከይሰምዓካ ውዒሉ ኣይፈልጥን። ሓንቲ መዓልቲ ከይሰምዓካ ውዒሉ ኣይፈልጥን። እንታይ ኢሉ? ካብቲ ንልምኖ፣ ንጽልዮ፣ ንገብሮ ንላዕሊ ዝገብር ኢልዎ በቃ። ሓደ ግዜ ዳና ሓውና እንታይ ይብል ነይሩ? ንሓደ እዩ ከምኡ ዝዛረቡ ነይሩ። ስማዕ፣ ንስኻ ነብስኻ ተፍቅራ ኢኻ ብሎ ነይሩ። ንስኻ ነብስኻ ተፍቅራ ኢኻ። ተፍቅራ ኢኻ፣ እንታይ ትገብራ እንድሕር ኣፍቂርካ ኢልዎ። ተብልዓ፣ ተስያ፣ ክዳን ትኸድና ኢልዎ። ልዕሊ ነብስኻ ግን እግዚኣብሔር የፍቅረካ ንዓኻ ኢልዎ። ምኽንያቱ እግዚኣብሔር ንዓኻ መንግስተ ሰማያት የእትዩካ ዘሎ ኢልዎ። ዳኒ ይዘክር ኣይዘክር ኣይፈልጥን። ቀጻያ እታ ቃል ኣብ ልበይ ተሪፋ። ልዕሊ ንሕና ነፍቅራሲ እግዚኣብሔርስ መንግስተ ሰማያት የእትዩና ኣሎ። መንግስተ ሰማያት ባዕልና ክንኣትዩ ንኽእል ኢና። ዝከኣለና ንገብር ንኽእል ኢና። ግን መንግስተ ሰማያት የእትዩ ከሎ፣ ናይ ሰማይ ቪዛ ሂቡ ከሎ፣ ናይ ሰማይ ፓስፖርት ሂቡ ከሎ፣ ብክርስቶስ የሱስ ጽድቂ ሂቡ ከሎ፣ ብክርስቶስ የሱስ ምድሓን ሂቡ ከሎ። ስለዚ ንነብስኻ ወላ ሓንቲ ክትገብረላ ኣይትኽእልን ኢኻ ልዕሊ ኣምላኽ። ስለዚ ነብስኺ ልዕሊ ጎይታ ክተፍቅርያ ኣይትኽእልን ኢኺ። ስለዚ ልዕሊ ጎይታ ነብስኺ ክትሓስብላ ኣይትኽእልን ኢኺ። ስለዚ እግዚኣብሔር ይመስገን። ስለዚ ልዕሊ ነብስና ክንሓስበላ፣ ልዕሊ ጎይታ ክንሓስበላ ነብስና ኣይንኽእል ኢና። ኢየሱስ ጎይታ እዩ። ኣሜን። Praise God. እግዚኣብሔር ዝተመስገነ ይኹን። ኢየሱስ ጸላየ ከም ዝነበረ፣ ገለ ካብቲ ኢየሱስ ክርስቶስ ዝጽልዮ ነበረ፣ ኣብነት ናይ ኢየሱስ ክርስቶስ እዩ። መቸም ናይ ጸሎት መንፈስ ዝነበሮ ጎይታ እዩ። በቃ ብጣዕሚ ናይ ጎይታ ነገር ዘደንቐና ኣነ። ኣብዚ እንታይ ኢሉ ኣሎ? እስከ መርሓዊ ኣንብበለይ እስከ። ሉቃስ 4 እስከ 35፣ ሉቃስ 4:35 እስከ ንበባ። እስከ ኣንብባ። የሱስ ከኣ ስቕ በለ፣ ስቕ በል፣ ካብኡን ውጻእ ኢሉ ገንሖ። ኖ፣ ኖ፣ ሉቃስ 4 ካብ 3 እስከ 5። ዲያብሎስ ድማ ወዲ ኣምላኽ እንተ ኾይንካስ፣ እዚ ኖ፣ ኖ፣ ሶሪ፣ ሶሪ። ሉቃስ 14 ክብል እየ። ሉቃስ 14:35። ንወጻኢ ይግሕፍዎ እምበር። እስከ ሉቃስ 14 ካብ 3 ክሳብ 5። ኣልጊቤ። ሉቃስ 14 ካብ 3 ክሳብ 5 እስከ። ሉቃስ 14 ኣዎ። ካብ 3። የሱስ ንፈለጥቲ ሕግን ፈሪሳውያንን ብሰንበት ምፍዋስ ይግብኡ ድዩ ወይስ ኣይፋሉን ኢሉ ተዛረቦም። ንሳቶም ከኣ ኣጽቀጡ። ንሱ ድማ ወሲዱ ኣሕውዮም ከደ። መሊሱ ድማ፣ ካባኻትኩም ወዱ ብዕራይ ናብ ዔላ እንተወደቖ፣ ብኡ ብኡ ብመዓልቲ ሰንበት ዘየውጽኦ መን እዩ? ሓራይ በቃ ደሓን። እሳ ኣይኮንኩን ደልየ፣ ክብሪ ንኣምላኽ ይኹን። ኢየሱስ፣ ተጋግየ ኣለኹ፣ እቲ ጥቕሲ ክጽሕፍ ከለኹ፣ ኢየሱስ ሙሉእ ለይቲ ክጽሊ ሓደረ ዝብል ኣሎ። እግዚኣብሔር ይመስገን። ኢየሱስ ሕልፍ ኢሉ ተንበርኪኹ ጸለየ ዝብል ኣሎ። ብዙሕ ደሓን ናይ ቅድሚ እቲ ጥቕሲ ክነግረኩም፣ ኢየሱስ ሙሉእ ለይቲ ክጽሊ ይሓድር ነበረ። ሙሉእ ለይቲ ኢየሱስ ክርስቶስ ጸልዩ፣ ክጽሊ ምስ ሓደረ፣ ንግሆ እንታይ ይገብር ነይሩ? ጽሊ ሓዲሩ ንግሆ ይምህር ነይሩ። ክምህር ከሎ እቲኦም መናፍስቲ ከይተዛረበ ውጭጭጭጭጭጭ ይብሉ። ሕሙማት ይፍወሱ፣ ሓንካሳት፣ ዕዉራት፣ ድኑሳት ይሓውዩ ነይሮም። ሉቃስ 6:12 ኣሎ ንኣብነት። እስኪ ሕራይ። ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ። ለይቲ ብምልእታ ብጸሎት ናብ ኣምላኽ ነቒሑ ሓደረ። የስ፣ ጎይታ ይባርካ። ኣሜን። ክብሪ ንኣምላኽ። ስለዚ ኢየሱስ ለይቲ ለይቲ ከምታ ልማዱ ዝብል እውን ኣብ ካልእ ጽሑፍ ኣሎ። ስለዚ ኢየሱስ ክጽሊ ናይ ጸሎት ሰብ እዩ ነይሩ ኢየሱስ ክርስቶስ። ስለምንታይ እንድሕር ኢልኩም ናይ ጸሎት ሰብ፣ ኢየሱስ ንባዕሉ ጸላያ እዩ ነይሩ። ኢየሱስ ንባዕሉ ምስ ኣምላኹ ሪሌሽንሺፕ ነይርዎ። ኢየሱስ ንባዕሉ ናይ ጸሎት መንፈስ ነይርዎ። ምኽንያቱ ምስ ኣምላኹ ተራኺቡ ከይተራኸበ ዝኾነ ነገር ኣይገብርን እዩ። ከይጸለየ እውን ኣየገልግልን እዩ ነይሩ። ይጽሊ እሞ ሽዑ ናይቲ ጸሎቱ ሓይሊ ከገልግል ክመጽእ ከሎ እቲኦም ኣጋንንቲ ደው ኣይብሉን እዮም። ናይ ጸሎት ሰባት እንተ ደኣ ኣለዉ ነገራት ይእዘዞም። ዝጽልዩ ሰባት እንተ ደኣ ኣለዉ ነገራት ጠጠው ኣይብሉን እዮም። ምኽንያቱ ምስ መጻኻ ኣይኮንካን ኣብ ጉባኤ ትጽሊ፣ ምስ መጻኻ ኣይኮንካን ኣብ ቸርች ትጽሊ፣ ምስ መጻኻ ኣይኮንካን ነቲ ኣጋንንቲ ክተውጽኦ ትጽሊ። ነቲ ጋን ቃል ጥራይ ኢኻ ተውጽኣሉ፣ እንድሕር ክተውጽኦ ኮይንካ፣ ትእዝዞ ጥራይ ኢኻ ዘለካ፣ ጸሊኻ ኢኻ ጥራይ ክትመጽእ ዘለካ። ሕሙም እንድሕር ኣሎ፣ ጸሊኻ ኢኻ ክትመጽእ ዘለካ። ኩነታት ነገራት እንድሕር ከቢዱ ኣሎ፣ ጸሊኻ ኢኻ ክትመጽእ ዘለካ። ኢየሱስ ኣብታ ዝተሓዘላ መዓልቲ፣ ፈተና ዝነበረሉ ሰዓት፣ ጲላጦስ ክሓቶ ከሎ ኣይጸለየን፣ ብዙሕ ጸሎት ኣይጸለየን፣ ጥራይ ትም ኢሉ ኖርማል ርእይዎ ነይሩ። ግን ንሱ ኣቐዲሙ ጸልዩ፣ "ጎይታ፣ እዛ ፈተና ፍቓድካ እንድሕር ኮይና ክተሕልፈለይ" ኢሉ ጸልዩ። ከቢድዎ ነይሩ እዩ። ስለዚ ፈተና ምስ መጸ ኣይኮና ንሕና ንጽሊ፣ ፈተና ቅድሚ ምምጽኡ ኢና ንጽሊ፣ ኩነታት ቅድሚ ምምጽኡ። ስለዚ እግዚኣብሔር ይመስገን፣ ጸለይቲ ሰባት ኣቐዲሞም እዮም ዝጽልዩ። ናይ የሱስ ኣገልግሎት ድሕሪ መጋረጃ እዩ፣ ቅድሚ መጋረጃ ኣይኮነን። ኣገልግሎትና ኣብዚ ቦታ እዚ ኣይኮነን። ንሕና ኣቐዲምና ዝጸለናዮ ጸሎት ኢና ኣብዚ ገዛ እዚ ነፍስሶ ማለት እዩ። ስለዚ ንሰባት ክትጽሊ ከለኻ ኣቐዲምካ ምስ ሰባት ምዝራብካ ምስ ጎይታ ጸሊ፣ ምስ ጎይታ ተዘራረብ። ምስ ጎይታ ክትዘራረብ ከለኻ ሽዑ ነቲ ሰብ ክትዛረቦ ከለኻ እቲ ሰብ ኩነታት ኣብ ልዕሊኡ ክፍጸም እዩ። ስለዚ ኢየሱስ ናይ ጸሎት መንፈስ ከም ዝነበሮ ኢና ንርዳእ። ኢየሱስ ብዙሕ ግዜ ጸላያ እዩ ነይሩ። ንደቂ መዛሙርቲ ይምዕዶም ነይሩ። ናብ ፈተና ከይትኣትዉ ጸልዩ ይብሎም ነይሩ። ጸልዩ ኣይትደቅሱ ይብሎም ነይሩ። ኣብ ወንጌል ሉቃስ 24 እቲ ግዜ እንዳኸፍአ ስለ ዝመጽእ ስለ ዘሎ እታ በታ መዓልቲ እቲኣ ሓይሊ ክትረኽቡ እዩ። ኣብ ቅድሚ ወዲ ሰብ ጸልዩ ይብሎም ነይሩ። ጸልዩ ይብሎም። እቲ ግዜ እናኸፍአ እዩ ዝመጽእ ዘሎ። እቲ ግዜ ኣብቲ ግዜ ሕማቕ ምስ መጸ ኣይኮንካን ትጽሊ። እቲ ኩነታት ኣብ ገዛኻ ምስ ኣተወ ኣይኮንካን ትጽሊ። እቲ ነገራት ዘጓነፈካ ኣይኮንካን ትጽሊ። ቅድሚ እቲ ነገራት ትጽልዮ ነገር ኣቐዲምካ ኢኻ ትጽሊ። ሎሚ እኮ ፈተና ምስ መጸ እኳ ኢና ንጽሊ ዘለና። ሎሚ እኮ ኣጋንንቲ ምስ ኣጨንቑና እኳ ኢና ንጽሊ ዘለና። ሎሚ እኮ ምስ ተወቓዕና እኳ ኢና ንጽሊ። ከይተወቓዕና እኳ ንጽሊ እኳ ኢና። ገለ ምስ ፈረሰና እኳ ኢና ንጽሊ። ቴሌፎን ገይራ ኣዴኻ ሓሚማ ምስ በልኩ እኳ እያ ክትጽሊ። ሕጂ ሶሪ። ሶሪ፣ ንምንታይ ከምኡ ድብል ኣለኹ? ስለ ስድራ ቤት ኣቐዲምካ ክትጽሊ ኣለካ። መርድእ ንሰምዕ እኮ ቀዲምና ስለ ዘይጸለና እኳ ኢና። ኣነ ሎሚ ብሓቂ ብለኩም ኣለኹ፣ መርድእ ኣብ ገዛ ኣይሰምዕን እየ። ኣብ ናይ ክርስትያን ቦታ መርድእ ኣይሰምዕን ኢና። ንዓኻ ምኽኣል ምስ ኣበየካ ሰይጣን ንገዛኻ እዩ ዝወቕዖ። ንስኻ ግን ንገዛኻ ብደም የሱስ ክትሽፍኖ ኣለካ ቀዲምካ። ስለዚ እዚ እዩ ኣነ ንባዕለይ ብሓቂ ዝብለኩም ዘለኹ፣ መርድእ ኣይከውን እዩ ኣብ ገዛይ። ከምኡ እናበልኩ እየ ዝጽሊ፣ በቃ፣ እዚ መርድኣት ገለ፣ እከለ ሞይቱ፣ ዳ እከለ ሓውና ሓፍቱ ሞይታ፣ ከምዚ ሞይታ ዝብል በኢየሱስ ስም ይሰበር በኢየሱስ ክርስቶስ። ካብ ቤተ ክርስቲያን ይሰበር በኢየሱስ ስም። ካብ ቤት ኣሕዋት ይሰበር በኢየሱስ ክርስቶስ ስም። እንዳ ሓዘን ኣይንበጽሕ ኢና በኢየሱስ ክርስቶስ ስም። ንኣሕዋት ክንምጉሶም፣ ንኣሕዋት ክነተስኦም፣ ንኣሕዋት ድማ በኢየሱስ ስም ምስኦም ኮይና ሕብረት፣ ናይ ፍቕሪ ሕብረት ክነሕልፍ ኢና ንበጽሕ ገዛ ኣሕዋት። በኢየሱስ ናይ መርድእ መንፈስ ይሰበር። ናይ ሕማም መንፈስ ይሰበር። ካብ ቤተሰብና ወላ ሓደ ነገር ኣይኮኑን እዮም። ትፈልጡ ዲኹም? እግዚኣብሔር ይሕልወና እዩ። ንደቅና ከይተረፈ እዩ ዝሕልዎ። ሓደ ናይ ኣምላኽ ሰብ እንታይ ክብል ሰሚዐ ኣለኹ? በቃ ሰይጣን ብጣዕሚ ጸላኢና እዩ ኢሉ። ብጣዕሚ እዩ ዝጸልኣና ኢሉ። ግን እንታይ ኢሉ? ንሕና ከነገልግል ኮና ንኣምላኽ ብዙሕ ነገር እዩ ናህና ተሸፊኑ ዘሎ ኢሉ። ንባዕሉስ ደቅናስ ከይሓመሙ ሕክምና ከይከዱ 10 ዓመት ክጸንሑ ከለዉ ዝጸጋ እዩ። ደቅኻ ሕክምና ከይወሰድካዮም 10 ዓመት እንድሕር ጸኒሖም ክተለልዮ ኣለካ። ሰብ እኮ መዓልቲ መዓልቲ እኳ ሕክምና ዝኸይድ ገዙ እኳ እዩ ገይርዎ ዘሎ። እግዚኣብሔር ይሽፍን። ኣቐዲምካ ግን ጸሊ። ናይ ጸሎት መንፈስ ቤትኩም ይእተዎ። ናይ ጸሎት መንፈስ ቤትና ይእተዎ በኢየሱስ ክርስቶስ ስም። እግዚኣብሔር ይመስገን። እታ ሃዋርያዊት ቤተክርስትያን ናይ ጸሎት ቤተክርስትያን እያ ነይራ። በኢየሱስ ክርስቶስ ስም። ትማሊ እንታይ መጻኒ ነይሩ? በኢየሱስ ክርስቶስ ስም። እዛ ቤተክርስትያንናስ ሃዋርያዊት ቤተክርስትያን ኮይና ክትትስእ እያ። እዛ ቤተክርስትያንናስ ሃዋርያዊት ቤተክርስትያን ኮይና ክትትስእ እያ። ሓደ ነገር ክነግረኩም፣ እታ ሃዋርያዊት ቤተክርስትያን ናይ ትምህርቲ ምድንጋራት ኣይነበራን። ዝኾነ ዓይነት ትምህርቲ የምጽእ እቲ ሓደ፣ ወይ ድማ እቲ ሓደ ኸዓ ገለ ገብር፣ እቲ ሓደ እንድሕር ነቢ ተሲኡ፣ ኣብዚ ግዜ ቤተክርስትያና ዘሎ ይዛረብ ዘለኹ፣ እንድሕር ነቢያት ተሲኦም ኣንጻር እቶም ነቢያት ትለዓል። ሓደ ማእኸልካ እንድሕር ተሲኡ ከይተረዳእካ ትሰጎ፣ ኣንጻሩ ትለዓል። ከምዚ ሰይጣን ዝጻወት ዘሎ ቤተክርስትያን። እታ ሃዋርያዊት ቤተክርስትያን ግን ነቢያት ነይሮማ፣ መምሃራን ነይሮማ፣ ገበርቲ ሓይሊ ነይሮማ፣ ኩሉ ነገር እዩ ነይርዋ። ኩሉ ነገር እዩ ነይርዋ ሃዋርያዊት ቤተክርስትያን። እዚኣ ቤተክርስትያንና በኢየሱስ ስም ሃዋርያዊት ቤተክርስትያን እያ። ኣውጁ እስከ በኢየሱስ ስም ሃዋርያዊት ቤተክርስትያን እያ። ሃዋርያዊት ቤተክርስትያን እያ። ኣንጾኪያ ኢልና ሰሚና ያለና ከምኡ እያ በኢየሱስ ክርስቶስ ስም። ኣብ ማእኸሎም ነቢያት ነበሩ፣ መምሃራን ነበሩ፣ ገበርቲ ሓይሊ ነበሩ በኢየሱስ ስም። እታ ሃዋርያዊት ቤተክርስትያን ብሕብረት እያ ትጸሊ ነይራ። በኢየሱስ ስም መርሓዊ ጥቕሲ ገለ ኣንብበለይ። ሃሌሉያ። ኢየሱስ ጎይታ እዩ። ሕራይ ግብረ ሃዋርያት 6:4። ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ በልዎ። እንታይ ሒዞም ነይሮም? ጸሎትን ቃል ኣምላኽን። ቃል ኣምላኽ ወንጌል ምስባኽ እዩ ነይሩ ስርሖም። ጸሎት ከዓ ተንበርኪኹ እቲ ኩሉ ሕብረት ንእግዚኣብሔር ይዘራረብ። ጸሎትን ቃል ኣምላኽን ንሓዝ። ሃዋርያዊት ቤተክርስትያን ናይ ጸሎትን ናይ ቃል ኣምላኽ ኢና ነይራ። እግዚኣብሔር ይመስገን። የሱስ ጎይታ እዩ። ግብረ ሃዋርያት 1:14። እዚኣቶም ኩሎም ምስ ሓያሎ ኣንስትን ምስ ማርያም ኣደ የሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም ይጽልዩ ነበሩ። ኣሜን። ግብረ ሃዋርያት 12:3። እዚ ንኣይሁድ ባህ ከም ዘበሎ ምስ ረኣየ ድማ ወሲኹ ንጴጥሮስ ሓዞ። ቅነ በዓል ቅጫ ኸኣ ነበረ። ምስ ሓዞ ኸኣ ናብ ቤት ማእሰርቲ ኣእተዎ። ድሕሪ ፋሲጋ ናብ ህዝቢ ከውጽኦ ደልዩ፣ በርባዕተ ኮይኖም ክሕልውዎ ነርባዕተ መደብ ዓቀይቲ ኣሕሊፉ ሃቦ። ጴጥሮስ ከምዚ ኮይኑ ኣብ ቤት ማእሰርቲ ይሕሎ ነበረ። እታ ማሕበር ግና ምእንትኡ ኩሉ ሳዕ ናብ ኣምላኽ ትጽሊ ነበረት። ኣሜን። ኣሜን። እታ ማሕበር ናይ ጸሎት ማሕበር እያ ነይራ። ነገራት እንድሕር ናታ ነገር ተተንኪፉ ብጸሎት ጌራ ጥዋዕ ተብሎ ነይራ። ምኽንያቱ እታ ማሕበር ትጽልይ ነበረት። ኣብቲ ተሪኹሞ ኸዓ እቲ ተስፋታት ኣቦ ተጸበዩ ኣብ ምዕራፍ 1 ከምኡ ኢሎም፣ የሱስ ክዓርግ ከሎስ እንታይ ኢልዎም ነይሩ? ተስፋታት ኣቦ፣ እቲ ተስፋታት ኣቦ ክሳዕ ዝመጻኩም፣ መንፈስ ቅዱስ ክሳዕ ዝልእኸልኩም ካብ የሩሳሌም ኣይትውፁ። የሩሳሌም ናይ ጸሎት ስፍራ እዩ። ካብ ጸሎት ስፍራ ኣይትውፁ ኢልዎም ነይሩ። ንሳቶም ድሕሪ የሱስ ምኻዶም ብናይ ጸሎት መንፈስ እዮም ተመሊኦም ነይሮም። በቃ ይጽልዮም ነይሮም። በቃ ብጸሎት በቃ ተስፋታትካ ይፈጸም፣ እቲ ተስፋታትካ ዝበልካና ክንወርሶ፣ ቀልጥፍ ጎይታ፣ ቀልጥፍ ጎይታ እንዳበሉ እዮም ዝጽልዩ ነይሮም። ብድሕሪኡ እንደገና ኸ እንታይ ነይርዎም? ናይ ጸሎት መንፈስ ነይርዎም። ኣብ ገለ ጽሑፋት ከዓ እንተዳሪኹሞ ሰዱቃውያን ፈሪሳውያን እቲ መንግስቲ ምስ ተልዓሎም እንታይ ገይሮም? ጎይታ የሱስ ስማዕ ኢሎሞ። ስማዕ፣ እቲ ንስኻ ዝለኣካዮ ወድኻ የሱስ ክርስቶስ ዝመደብካዮ ንምድሓን፣ ጲላጦስ ጴንጦስ ኣብዚ ከተማ ንምጽራርካ ተኣኪቦም ኣለዉ። ብሽም ወድኻ የሱስ ክርስቶስ ትምህርትን ተኣምራትን ኣብዚ ከተማ ይኹን ኢሎም ምስ በሉ እታ ቦታ ኣንቀጥቀጠ ይብል። እቲ ምድሪ ኣንቀጥቀጠት ዘሎ መንፈስ ቅዱስ ከዓ መልኦም እዩ ዝብል። ቃል ኣምላኽ ብሓይሊ ተዘርግሐ ይብል። ወንጌል ተሰብከ። ትምህርትን ተኣምራትን ብኢድ ሃዋርያት ብዙሕ ገበሩ ይብል። ሃሌሉያ። ናይ ጸሎት መንፈስ ነይርዋ እታ ቤተ ክርስቲያን። እታ ማሕበር ናይ ጸሎት መንፈስ እዩ ነይርዋ። ሃሌሉያ። ሎሚ በኢየሱስ ስም ማሕበርና ናይ ጸሎት መንፈስ ይእተዋ። ናይ ጸሎት መንፈስ ይእተዋ። ናይ ጸሎት መንፈስ ኣዋልድና ይእተኽን። ናይ ጸሎት መንፈስ ይእተኹም ኣወዳትና በኢየሱስ ክርስቶስ ስም። ሰብኡት ብዘይውልውል ጽሩያት ኣእዳው ዘርጊሖም ይጸሊ ይብል በኢየሱስ ስም። ይጸሊ ይብል በኢየሱስ ስም። ናይ ጸሎት መንፈስ ይእተኩም ኣወዳትና በኢየሱስ ስም። ናይ ጸሎት መንፈስ። ኢየሱስ ጎይታ እዩ። ስለዚ እንታይ እዩ ዘረዳእና? እታ ቀዳመይቲ ቤተ ክርስቲያን ስልጣን ተዋሂብዋ እዩ። ሓዙ ኢኹም። እንታይ ኢሉ? ጴጥሮስ ኢልዎ፣ ሽምካ ከውሒ ኢልዎ። ንቤተይ ኣብ ከውሒ ክስርታ ኢልዎ። ሕጂ ንጴጥሮስ ኣይኮነ ዝዛረብ፣ በቲ ሓደ ወገን ጴጥሮስ ዝዛረቦ ኣሎ። ንቤተይ ኣብ ከውሒ ክስርታ ኢልዎ። ንቤተይ ኣብ ከውሒ ክስርታ ኢልዎ። ደጌታት ሲኦል ኣይሕይልዋን እዩ። ደጌታት ሲኦል መናፍስቲ ኣብ መንግስታት ኣትዮም፣ ኣብ ጎረባብቲ ኣትዮም፣ ኣብ ስድራ ቤትካ ኣትዮም፣ ንዓኻ ነቲ ክርስቶስ ዝረኣየልካ ራእይ ደው ከብሉ ብዙሕ ፈተነታት ሲልናው ነዚ ቤተ ክርስቲያንና ካብዚ ከተማ ዝመፁ መናፍስቲ፣ ነዛ ከተማ ዝእውጁ ሃይማኖተኛታት ጠንቆልቲ ኣይትፈልጥዎም፣ መንፈሳዊ ዓለም ተተይዎም ትግረሙ ኢኹም። እዛ ቤተ ክርስቲያን ግን ደቂሳ እያ ዘላ። ብናይ ጸሎት መንፈስ እየ ዝብል ኣለኹ። ጸለይቲ ኣለዉ፣ ጎይታ ይባርኮም። ጸለይቲ ኣለዉ፣ እዚ ቤተ ክርስቲያን ጸለይቲ ዝጽልዩ ሰባት ኣለዉ። ግን ወፂኦም እዮም ንሶም። ግን ናቶም በይኖም ምውፃእ ኣይኮን፣ እታ ቤተ ክርስቲያን ክትወፅእ ኣለዋ። ምኽንያቱ ሕማቕ ወረ ኣብዚ ቤተ ክርስቲያን ክስማዕ የብሉን። ፍትሕ ኣብዚ ቤተ ክርስቲያን ክረአ የብሉን። ኩነታት ኣብዚ ቤተ ክርስቲያን ክረአ፣ ዕግርግር ህውከት ክህሉ የብሉን። ቤተ ክርስቲያን እንተትጽሊ ነገራታ ከምዚ ጌራ ክትሕዝ ትኽእል እያ። ምኽንያቱ እንታይ ኢልዎ ጴጥሮስ? ጴጥሮስ ኢልዎ፣ ኣብ ምድሪ ዝኣሰርካዮ እሱር ክኸውን እዩ፣ ኣብ ሰማይ ዝፈታሕካዮ ክፍታሕ ክኸውን እዩ። ትኣስር ትፈትሕ ስልጣን ኣለዋ። ትኣስር ስልጣን፣ እስኮ ዝኣስር ዝፈትሕ ስልጣን ኣለኒ። ዝእሰር ክኣስሮ እየ። ኣጋንንቲ ክትኣስርዎም ድሕር ኢኹም ትኣስርዎ ኢልካ፣ ናብዚ ቦታ ከይትንቀሳቐሱ ብሽም የሱስ ንኣስረኩም ኣለና ክትብሉ ትኽእሉ። ምኽንያቱ ተስፋ ቃል ኣምላኽ እዩ። እግዚኣብሔር ካብ ቃሉ ኣይሓልፍን እዩ። ይፈታሕ ዝበልኩሞ ክፈትሖም፣ ኣጋንንቲ ይውፁ ዝበልኩሞ ክወፅኦም። ሎሚ እኮ እዚ ጸጋ እዚ ንዓና እዩ ተዋሂብና ዘሎ። ኣብ ሓደ ክልተ ሰባት ጸጋ፣ ንሳቶም ግዜኦም ህይወቶም ንጎይታ ዝሃቡ ይረኣዩ እዚ ቤተክርስትያን። ግን ኩላህና ኩላህና እዩ ክረአ ዝግብኦ። ሓድሽ ክብሪ ክመጽእ ኣብ ኩላህና ኣዋልድ ክረአ፣ ኣወዳት ክረአ እኮ ዝግብኦ። ናይ ጸሎት መንፈስ፣ ናይ ጸሎት ስፍራ፣ ናይ ጸሎት ብርኪ ክህሉ ኣለዎ። ምኽንያቱ እግዚኣብሔር ናይ ጸሎት መንፈስ የፍስስ እዩ። ከፍስስ ባዕሉ እኮ ናይ ጸሎት ኮሚኒኬሽን እኮ ሕጂ እውን ክነግረኩም፣ ምጽላይ ምጽላይ ኣይኮነን። ምጽላይ የድክመካ ሓደ ሓደ ግዜ እውን። ግን ክትጽሊ ከለኻ ስለምንታይ ትጽሊ ኣለኻ ክትፈልጥ ኣለካ። ዳሕራይ ክመጻኩም እዩ። ስለምንታይ ይጽሊ ኣነ? ስለምንታይ ድጽሊ? በጥ ዘይብል ዘይድቅስ ዘየዕርፍ። ኣይትኽእልን ኢኻ ክትዕርፍ። ናይ ጎይታ ሰብ ኮይንካ ክትዕርፍ ኣይትኽእልን ኢኻ። እግዚኣብሔር ይመስገን። ስለዚ በኢየሱስ ክርስቶስ ቤተክርስትያንና ትተስእ ብጸሎት። በኢየሱስ ስም ቤተክርስትያንና ትተስእ ብጸሎት። ናይ ሓሙስ ጸሎት በኢየሱስ ክርስቶስ ስም ይዕበይ በኢየሱስ ስም። እንሆ ኣብ ገዛ ገዛ ሆም ሴል ይዕበይ በኢየሱስ ክርስቶስ ስም። ናይ ሓዳሩ ጸሎት ይዕበይ በኢየሱስ ክርስቶስ ስም። ዝበዝሕ ግዜኣ ንጸሎት ትህቦ ግዜ ተወፊ በኢየሱስ ክርስቶስ ስም። ንቃል ኣምላኽ ተወፊ በኢየሱስ ስም። ንወንጌል ተወፊ በኢየሱስ ክርስቶስ ስም። ሽዑ ክብሪ እግዚኣብሔር ንብዙሓት ንምድሓን ክገብራ እዩ ነዛ ቤተክርስትያን እዚኣ ክትሳገር። ማሻክ ላቫንዶ ረቦሶ። ስለዚ እግዚኣብሔር ይመስገን፣ ከምዚ ንብሎ ዘለና ቤተክርስትያን ክትጽላ። ሎሚ እኮ ትፈልጡ ዲኹም? ናይ ሓሙስ ጸሎት ተኸፊቱ ኣሎ። ሕጂ ጎይታ ይባርኮም፣ እዚኦም ኣገልገልቲ መጺኦምና ዘለዉ ጎይታ ይባርኮም፣ ንባርኮም፣ ንጸልየሎም። ሓይሊ ክቦም እግዚኣብሔር ካብ ዘለዎም ንላዕሊ፣ ሰብ እዩ ዝበካ እግዚኣብሔር፣ ኣገልገልቲ እዩ ዝበካ። ናይ ሓሙስ ጸሎት ኢኹም ኣርባዕተ ሓሙሽተ ሰባት እዮም ዝመጹ። ስለዚ እቲ ድኻም ኣሎ ካብ ስራሕ፣ ግን ካብቲ ትሰርሖ ዘለኻ ፔኛር ትረኽቦ ዘለኻ ላዕሊ ናይ ሰማይ ፔኛር ኣሎ። ናይ ሰማይ ፔኛር ይሕሸካ። ኣካውንት ክፈት፣ ሓድሽ ኩርት መንፈስ ቅዱስ ክበካ ክእል እዩ። ኣብ ምድሪ ሃብታም ኮይንካ ኣብ ሰማይ ድኻ ተኾንካ ትርጉም የብሉን። ስለዚ እግዚኣብሔር ይመስገን ሓድሽ ኩርት ንኽፈት፣ ሓድሽ ኣካውንት ንኽፈት። ኣብ ሰማይ ባንክ ኣሎ። ጎይታ ባርኩም። ሕራይ እግዚኣብሔር ይመስገን። እታ ቀዳመይቲ ቤተክርስትያን ናይ ጸሎት ማሕበር ከም ዝነበረት፣ ናይ ጸሎት መንፈስ ከም ዝነበራ፣ ኦልሬዲ ሎማዓንቲ መንፈስ ቅዱስ ሓደ ሓድሽ ናይ ምርዳእ መንፈስ ሂብና ኣሎ። ሓደ ሓድሽ ምርዳእ ብዛዕባ ጸሎት ሲ፣ ብዙሕ ትምህርታት ኢና። ኣነ ንባዕለይ ሲ ብዙሕ ስብከት እየ ዝሰምዕ ናይ ጸሎት። ግን መንፈስ ቅዱስ ሕጂ ኣረዲእኒ ዘሎ እዩ እዚ። ምሂርኒ ዘሎ እዩ። በቃ ጸሎትሲ ኮሚኒኬሽን እዩ። ጸሎትሲ ምስ ኣምላኽ ሕብረት እዩ። ንዛረበሉ ኢና። ግን ሕብረትካ ዲዛይን እዩ ገይርዎ ዘሎ ንሱ። ኣብ ውሽጥናስ ብፕሮግራም፣ ብናይ ጸሎት ፕሮግራም ኢና ተመሊእና ዘለና። ዓለም ብምልእታ ጸላይት እያ። ግን ኣየናይ ጸሎት እዩ ዝስማዕ? እግዚኣብሔር እኮ ንቤተ ክርስቲያን ይሓታ እኳ እዩ። ስለምንታይ ንሓታ? ቤተ ክርስቲያን እያ ኣብዚ ምድሪ እዚ ትስማዕ ጸሎታ። ሓደ ግዜ ሓደ ናይ ኣምላኽ ሰብ እግዚኣብሔር ይዛረበኒ ኣሎ። ኣብ ኢትዮጵያ ዘለኹም ቤተ ክርስቲያናት ክሓተኩም የብለኩም ኣሎ። እዚ ናይ ኢትዮጵያ ደም ንስኹም ኢኹም ተሓተት ይብለኩም ኣሎ ኢልዎም። ንዖም ኣይሰምዖምን እግዚኣብሔር ጸሎት። ቤተ ክርስቲያን ውሉድ ኣምላኽ ጥራይ እዮም ጸሎት። እግዚኣብሔር ካብ ቃሉ ድሕር ኣይብልን እየ። ዋላ ምሽክን ኩን፣ ዋላ ንፉዕ ኩን፣ ዋላ ኣክቲቭ ኩን፣ ቃሉ ህያው እዩ እግዚኣብሔር። ሓለፋ ኩሉ ስምካ ንቃልካ ኣኸቢርካ እዩ ዝብል። ዝበሎ ቃል ይፍጽም እግዚኣብሔር። ስለዚ እቶም ብኡ ኣቢሎም ዝመጹ ይብሉ ኣሎ። ብክርስቶስ ኣቢልካ መጺኻ ናብ ጎይታ እንድሕር መጺኻ መገድን ሓቅን ህይወትን እየ ኢሉ ኣሎ ጎይታ። ብኡ ተምጺኻ ንስኻ ሰማያት ክትልውጥ፣ ሰማያት ክትከፍት፣ ሰማያት ክትዓጹ፣ ኣብ ምድሪ ዘሎ ክትዓጹ፣ ኣብ ምድሪ ዘሎ ክትኣስር ስልጣን ሂብካ ኣሎ። እዚ ኸኣ ነታ ማሕበር ሂብዋ ኣሎ። እታ ማሕበር ክትድቅስ የብላን። ክሓታ ይኽእል እዩ። ኣብዚ ገዛ ኣብ ዮንሾፒን ኣጋንንቲ እንድሕር በዚሖም፣ ሰባት ይቐትሉ እንድሕር ኣሎ፣ ምቅታል እንድሕር በዚሑ፣ ንሕና ኢና ተሓተቲ። ከመይ ተልኩም እዚኦም መናፍስቲ እዚኦም ጠጠው ነብሎም ንሕና ኢና። ስልጣን ኣለና፣ ክብሪ ኣለና። ኣምላኽ ምሳና እዩ። ንዓና እዩ ጸሎትና ዝሰምዕ። ኣብዚ ምድሪ እዚ ብሓቂ እብለኩም ኣለኹ፣ ንማንም ጸሎት ኣይሰምዖን እዩ ኣብ ኣውሮጳ ሙሉእ። ንክርስቲያናት ጥራይ እግዚኣብሔር ጸሎት ዝሰምዕ። ከመይ ተልኩምኒ ቃል ኣምላኽ እዩ። ኣይትተዓሸዉ። ጠንቆልቲ ኣለዉ፣ ተኣምራት ክገብሩ ይኽእሉ እዮም፣ ክኣስሩ፣ ክፈትሑ፣ ብናይ ሰይጣን ሓይሊ ክገብሩ ይኽእሉ እዮም፣ ሓዊ ካብ ሰማይ ክገብሩ። እሱ ግን ኣይኮነን። ኢየሱስ ክርስቶስ እንታይ እዩ ዝብል ዘሎ? ንቤተይ ኣብ ከውሒ ክስርታ እየ። ቤተ ክርስቲያን ኣብዚ ምድሪ እዚ ተመስሪታ ዘላ፣ መንግስቲ ኣምላኽ ኣብዚ ምድሪ እዚ ተመስሪታ ዘላ፣ ንምድሪ ንፍትሒ ክትከውን እዩ። መንግስቲ ዲያብሎስ ክተፍርስ እዩ። መንግስቲ ዲያብሎስ ኣብዚ ምድሪ ዘላ፣ በቶም ንሰይጣን ሰዓብቲ ዝምርሑ ኣለዉ፣ ብናይ እግዚኣብሔር ሰዓብቲ ዘለዉ መንግስቲ ኸኣ ኢየሱስ ክርስቶስ ኣብዚ ምድሪ እዚ መስሪትዋ ከይዱ ኣሎ። ተመሊሱ ኸኣ ክምለስ እዩ። ስለዚ እዛ ቤተክርስትያን እዚኣ ክትነቅሕ ኣለዋ፣ ክትጽሊ ኣለዋ፣ ኮሚኒኬሽን ክትገብር ኣለዋ ምስ ኣምላኽ። ስለ ገዛእ ርእሳ ጥራይ ኣይኮነትን ትጽሊ፣ ስለ ገዛእ ርእስኻ ጥራይ ኣይኮንካን ትነብር፣ ስለ ገዛእ ርእስኺ ጥራይ ኣይኮንክን ትነብሪ። ስለቲ እግዚኣብሔር ጸልይሉ ዝበለኪ፣ ስለቲ ትርእዮ ዘለኺ፣ ስለቲ ትሰምዕዮ ዘለኺ ኩሉ ነገር ጸሊ። እግዚኣብሔር ንዓኺ እዩ ዝሰምዓኪ፣ ንዓኻ እዩ ዝሰምዓካ። ሓላፍነት ናትካ እዩ። ክትኣስር ኣብዚ ምድሪ እዚ፣ ክትፈትሕ ኣብ ሰማይ ንዓኻ እዩ ተዋሂብካ ዘሎ፣ ንቤተ ክርስቲያን እዩ ተዋሂብዋ ዘሎ። ናይ ጸሎት መንፈስ ዝጽሊ ቤተ ክርስቲያናት ኩሉ ነገር ክፈትሑ ይኽእሉ እዮም። ዮንሾፒን ኣብ ኢድና እያ፣ ፍለጡ። ብሓቂ እብለኩም ኣለኹ፣ መንፈስ ቅዱስ ይዛረብ ዘሎ። ዮንሾፒን ኣብ ኢድና እያ። እግዚኣብሔር ይመስገን። ስለዚ እታ ቀዳመይቲ ቤተክርስትያን ማሕበር ናይ ጸሎት ሕብረት ከም ዝነበራ፣ እግዚኣብሔር ይመስገን። ሕጂ እታ ኣርእስተይ ከዓ ካልእ ናብ ሓንቲ ሽዱሽተ ነጥብታት እየን እተን ሒዘን ዝመጻኹ። ብርቱዕን ፍረ ዘለዎን ጸሎት ዝብል እዩ። ብርቱዕን ፍረ ዘለዎን ጸሎት። ብዙሕ ግዜ ንጽሊ ኢና፣ ንጽሊ፣ ንጽሊ፣ ግን እንታይ ኣፍሪኻ ዝበሃል ሕቶ ብሓቂ ይኩን። ሶሪ፣ ተስፋ ከቑርጸኩም ኢለ ኣይኮንኩን። ነፍሰይ እውን ኣነ ኣለኹ ብኡ። ተስፋ ከቑርጻ ኢለ ኣይኮንኩን። ጽሊ ኢና፣ ንጽሊ ኢና፣ ንጽሊ፣ ዋላ ጸለይቲ እውን ንህሉ ንኽእል ኢና። ጸሊ፣ ንጽሊ ኢና፣ ንጽሊ ኢና። የስ፣ ቃል እግዚኣብሔር ከምዚ ኢሉ ኣሎ። ኩሉ ግዜ እምነት ክህልወካ ኣለዎ። ካልኣይ ይቕረ ክትብል ኣለካ። ምኽንያቱ ብዙሕ ግዜ ጎይታና የሱስ ክርስቶስ እንታይ ኢሉ? እቲ ኣምላኽ ዝበሎ ከም ዝኸውን ቃል ዝኣምን ብልቡ ዘይጠራጠር ኢሉ። ድሕሪ ክትጽልዩ ከለኹም ከዓ ኢሉ፣ ንሰብ ድሕር ገለ ነገር ኣለኩም ይቕረ በሉሎም ኢሉ። ምኽንያቱ ይቕረ ዘይበለ ልቢ ይጸሊ ድኻም እዩ። ኤግዛምፕል ከምጻልኩም ሓንቲ ስርናይ ራእይዋ። ስርናይ ህይወት ኣለዋ። እዚኣ ስርናይ እኽሊ ኣብ ማይ ጠጥቕዋ። ንቅድሚ ማይ፣ እወ፣ ኣብ ማይ ጠጥቕዋ። ሽዑ ዝርእዋ። ምስ ዘራእኹም ኣይትበቁልን እያ። ስለምንታይ? ህይወታ ሞይቱ እዩ። ቂምታ ዝሓዘ ልቢ ኸኣ ካብዚ ከምዚ ይሰውረና። ልቢ ተቐይሙ ከሎ፣ ክርስትያን ተቐይሙ ከሎ እንተ ደኣ ጽሊ ኣሎ፣ ኣይትድከም፣ እንታይ ገደሸካ? ኣይትድከሚ። ቅድም ተኺእልኪ ጎይታ ክረድኣኪ ከኣ ምጽላይ ጽቡቕ እዩ። ጎይታ ርድኣኒ፣ ሓይሊ ሃበኒ፣ ሰብ እዚ ይቕረ ክብለሉ ኢልና ነብል። ወላ እዚ ክልቲኤን ጎይታ ዘይምእማን ከኣ ብዙሕ ግዜ ይዓጽዎ እዩ። ዘይምእማን፣ በቃ ዘይምእማን፣ ዘይኣምን ልቢ ኣይኮነሉን እዩ። እቲ ክልተ ዝልቡ ካብ ጎይታ ዝርክብ ከይመስሎ ኣይረክብን እዩ ኢሉ ኣሎ። ክልተ ዝልቢ ሒዝካ ወይ ናብ ጎይታ ወይ ናብ ኣምላኽ ኣብ መንጎ መንጎ እንተ ደኣ ኣለኻ፣ በዚ ትጽሊ፣ በዚ ኸኣ ካልእ ነገር ትሰርሕ፣ ካልእ ትገብር እንተ ደኣ ኣለኻ ኮንካ፣ ብክልተ ልቢ ጎይታ ክትረኽቦ ኣይትኽእልን ኢኻ። ብክልተ ልቢ ጎይታ ክትረኽቢ ኣይትኽእልን ኢኺ። ክልተ ልቡ ካብ ጎይታ ገለ ዝረክብ እንተመሰሎ ኣይረክብን ኢሉ ዓጽይዎ ኣሎ። ክልተ ልቢ፣ ወይ ንጎይታ ወይ ንዓለም፣ ወይ ንኹነታትካ ወይ ንነገራትካ ወይ ከኣ ንጎይታ። ካብ ክልተ ልቢ ውጹ። ካብ ክልተ ልቢ ጎይታ የውጽኣና በኢየሱስ ክርስቶስ ስም። በቃ እቲ ዝጠራጠር ኢልዎ ኣሎ፣ ክልተ ዝልቡ ኢልዎ ኣሎ። በቃ ስለዚ ክልተ ዝልቡ ሰብ ካብ ጎይታ ኣይቅበልን ኢልዎ ኣሎ። ስለዚ ናይ ጥርጥር መንፈስ፣ ዘይምእማን መንፈስ ካብ ጎይታ ጸሎትካ ኣይምለስን እዩ። እግዚኣብሔር ጸሎት ዘይምልሰለን ቦታታት ኣቢልዎ ኣሎ። ስለዚ ብርቱዕን ፍረ ዘለዎን ጸሎት ክንጽሊ፣ የሱስ ጎይታ እዩ። እዚ ናይ ጸሎት መንፈስ ንብሎ ዘለና ሓንቲ ክገልጾ ጸኒሐ ምሽ? እንታይ እንዳበልኩ ክገልጾ ጸኒሐ? ጎይታ የሱስ ክርስቶስ ይጽሊ ነይሩ። ይጽሊ ነይሩ። ክጽሊ ከሎ ኸዓ ኣብ ህይወቱ ፍረ ይርኢ ነይሩ። ክጽሊ ከሎ ኸዓ ኣብ ህይወቱ ፍረ ይርኢ ነይሩ። ሕጂ ብርቱዕን ፍረ ዘለዎን ጸሎት ንኽትጽሊ መንፈስ ቅዱስ ጸሎትካ ኮንትሮል ክገብሮ ኣለዎ። መንፈስ ቅዱስ ጸሎትካ ኮንትሮል ክገብሮ ኣለዎ። እቲ ትጽልዮ ዘለኻ ጸሎት ብመንፈስ ክምላእ ኣለዎ። ማለት ክርስትያናትና ብእምነት ጸሎትና ምለስ እዩ፣ ብዙሕ ነገር ግን ዝረአ ነገር የለን። ዝረአ ነገር ኣይንርኢ ኢና። ንርኢ ኢና ስሕስሕ ኢልና፣ ግን ከምኡ ይኮን። ኢየሱስ ክርስቶስ ዝረአ ነገር እዩ ነይርዎ። ኢየሱስ ክርስቶስ ጸላይ ነይሩ፣ ዝረአ ነገር ነይሩ። ጸልዩ ምስ መጸ ብቃሉ መናፍስቲ ወጹ ነይሮም። ጸልዩ ምስ መጸ ሕሙማት ይሓውዩ ነይሮም። ጸልዩ ምስ፣ ሕጂ እኮ እንታይ ዝገብር ናይ የሱስ ክርስቶስ ሲስተም ዝነበረቶ እንድሕር ሪኢኹም ኮንኩም ይምህር ምሽ፣ ደቂ መዛሙርቲ ሻሎ ካብ ደቂ መዛሙርቲ ሸተት ይብል። ሸተት ይብል ናብታ ከረን እዩ ዝኸይድ። ኣይረኽብዎን እዩ ዋላ እቶም ደቂ መዛሙርቲ ከማን። ክጽሊ ይሓድር። ድሕሪ ምስ መጸ ኣብዛ ቸርች ተሎ ኣጋንንቲ ተለው ዋው ዋው ዋው፣ ሕሙም ተሎ ይፍወስ፣ ሓንካስ ተሎ ይዘልል፣ ዕውራት ተሎ ፍረ ዘለዎ ህይወት ይነብር ነይሩ የሱስ ክርስቶስ። ስለዚ ሎሚ ጸሎትና ፍረ ዘለዎ ጸሎት፣ ፍረ ዘለዎ ጸሎት ክንርኢ፣ ፍረ ዘለዎ ጸሎት ክንርኢ መንፈስ ቅዱስ ኮንትሮል ክገብሮ ኣለዎ ጸሎትና። ብሕጽር ዝበለ ነቲ ጸሎትካ ሓይሊ ክቆጻጸሮ ኣለዎ። ሓይሊ ይቆጻጸሮ እዩ። ንጸሎትና ሓይሊ ይቆጻጸሮ እዩ። ሓይሊ ናይ እምነት እኳ እንተሎ ግን ሓይሊ ናይ መንፈስ ቅዱስ ንጸሎት ናብ ፍረ የምጽኦ እዩ። ብዙሕ ግዜ ጸልየ እስከ በሉ እስከ። ብዙሕ ግዜ ጸልየ ጎይታ እተን ፍረ ዘይረኣኹለን መዓልታት ሎማዓንቲ ግን ጸሎተይ መንፈስካ ይቆጻጸሮ፣ ፍረ ክርኢ ክፈሪ። ኣሜን። ጸሊና ኣለና። እዚ ቃል እዚ ጎይታ ክገብሮ እዩ። ተጸበዩ ጥራይ በኢየሱስ ክርስቶስ። ኢየሱስ ጎይታ እዩ። ብርቱዕን ፍረ ዘለዎን ጸሎት እቲ ሓይሊ ይቆጻጸር። ጸሊኻ ምስ መጻኻ፣ እቲ ትጽልዮ ጸሎት ምስ መጻኻ፣ ክተገልግል ምስ መጻኻ፣ ወይ ሓደ ሽጉር ወይ ድማ ኣጋንንቲ እንድሕር ኣለዉ ኣብቲ ቦታ ወይ ኣብቲ ስፍራ፣ ቃል ጥራይ ኢኻ ትዛረቦም እኮ። ጎይታ ገለ ኢልካ ተበኪካ ኣይትጽልን ኢኻ። ቃል ኢኻ ተውጽኣሎም። ምኽንያቱ ኣብ ኔው ጸጋ ሂብካ ኣሎ። መንፈስ ተመሊእኻ ኢኻ መጺኻ ዘለኻ። ክብሪ ተመሊእኻ ኢኻ መጺኻ ዘለኻ። ስለዚ ኣብ ገዛኹም ከማን ብክብሪ ትምልኡ ኢኹም። ኣብ ገዛኹም ከማን ብመንፈስ ትምልኡ ኢኹም። ብጸጋ ትምልኡ ኢኹም። ብሓይሊ ትምልኡ ኢኹም። ግን ስለ ኣገልግሎትኩም ከዓ ፍረ ዘለዎ ጸሎት ጸልየ እሞ ጎይታ ፍረ ክትበኒ ኢልኩም ከዓ ጸልዩ። እግዚኣብሔር ይመስገን። እቲ ሓይሊ ናይ መንፈስ ቅዱስ እንታይ ይገብር ኢልዎ ኣሎ? ይቆጻጸሮ ኢልዎ ኣሎ። የሱስ ጎይታ እዩ። ሓደ ካብቲ ፍረ ዘለዎ ጸሎት ዝጽሊ ሰብ ኣብ ብሉይ ኪዳን ዘሎ ኤልያስ፣ ናይ ኤልያስ ጸሎት ብጣዕሚ ምድሪ ዘንቀጥቅጥ ጸሎት እዩ። ናይ ኤልያስ ጸሎት በቃ ጸሎት ናይ ኤልያስ ሓያል ጸሎት እዩ። እስከ ጥቕሲ፣ መጀመርታ ጥቕሲ ከንብብ፣ ሽዑ ንእሽተይ ክዛረብ እየ። እግዚኣብሔር ይመስገን። ኢየሱስ ጎይታ እዩ። እስከ ቀዳማይ ነገስት ቀዳማይ ነገስት 17:1 እስከ። ሓደ ካብቶም ኣብ ጊልዓድ ዝነበሩ ድማ ኤልያስ ቲስቢታዊ ንኣክኣብ፣ በዘን ዓመታት እዚኣተን ኣነ ከይተዛረብኩ፣ ኣውሊ ኾነ ወይ ዝናብ ከይከውን፣ እቲ ኣነ ኣብ ቅድሚኡ ደው ኢለ ዘለኹ እግዚኣብሔር ኣምላኽ እስራኤል እዩ በሎ። ኣሜን። እግዚኣብሔር ይመስገን። እዚ ናይ ኣምላኽ ኤልያስ ጸላያ እዩ። ኣነ ከይተዛረብኩ ክብል ከሎ ኣነ ከይጸለኹ እዩ ዘረባ እዚ። ሓዝዎ። ኣነ ምስ እግዚኣብሔር፣ ምክንያቱ እግዚኣብሔር ሲ ኣብ ሰማይ እዩ። ኤልያስ ንባዕሉ ምስ እግዚኣብሔር ብእምነት እዩ፣ ካብቶም ናይ እምነት ኣቦታት እዩ። ንእግዚኣብሔር ከይጸለኹ ሰማይ ዝናብ እንተወፂስ ክትርኢ ኢኻ ይበሎ እቲ ንጉስ ኮይኑ። ኣይከውንን ኢሉ በቃ። ኣነ ምስ ጸለኹ ኸዓ ሰማይ ክኽፈት ኢሉ። በኢየሱስ ከምዚ ዝበለ ጸሎት ይተወና። ንሕና ክንጽሊ ኮለና በኢየሱስ ክርስቶስ እግዚኣብሔር ከም ዝገብሮ፣ ንሕና ክንጽሊ ኮለና እግዚኣብሔር ከም ዝፈትሖ፣ ንሕና ክንጽሊ ኮለና እግዚኣብሔር ከም ዝዓጽዎ። በኢየሱስ ስም እዚ መንፈስ እዚ ይተወና በጌታ በኢየሱስ ክርስቶስ ስም። ኣነ ከይበልኩ ዝብል፣ ኣነ ከይተዛረብኩ፣ ኣነ ከይጸለኹ እዚ ነገር እዚ ኣይከውን እዩ። ስማዕ ዲያብሎስ፣ ስምዒ ዓለም፣ ስምዓታ ሰብ፣ ስምዓቱም ኩነታት፣ ስምዓቱም ነገራትና በጌታ በኢየሱስ ክርስቶስ ስም። ምክንያቱ ጎይታ የሱስ ክርስቶስ ነታ በለስ እንታይ ኢልዋ? ንስኺ ንዘለኣለም ፍረ ካባኻ ይብቆል ምስ በላ ካብ ሱራ ደረቐት ኢልዎ። ሽዑ እንታይ ኢሉ? ዝኾነ ይኹን እግዚኣብሔር ዝበሎ ከም ዝኸውን ዝኣምን ነዚ ኸረን ኣልግስ ይብሎ እሞ የልግስ። ኣጋንንቲ ውፁ ክትብሎ ከለኻ ይወፁ። ኣታ ካንሰር ድራቕ ብለካ ኣለኹ ክትብሎ ከለኻ ይደርቕ። ኣቱም ተዕገርግሩ ዘለኹም ናይ ጸልማት ሓይሊ ደው ኣብለኩም ኣለኹ ሎማዓንቲ። ደው በሉ። በኢየሱስ ነዚ ኸረን፣ ከረን ዝኾነኪ ሎማዓንቲ ኣልግስ በልዮ በኢየሱስ። ከረን ዝኾነካ ኣልግስ በሎ በኢየሱስ ክርስቶስ። ተዛረቦ፣ ተዛረብዮ በኢየሱስ ክርስቶስ ስም። ኣነ ከይተዛረብኩ ኢሉ በቃ። ንኤልያስ መንፈስ ተሪኹሞ፣ ንኤልያስ ኣብ ጸሎት መንፈስ ቅዱስ ተቆጻጺርዎ ነይሩ። ሓይሊ ተቆጻጺርዎ ነይሩ። ኣብዚ ቤተ ክርስቲያንና ሓይሊ ምስ ተቆጻጸሮ እዩ ጸሎትና ነገራት ክቕየር ከሎ ንርኢ። ሓይሊ ክቆጻጸር ኣለዎ ጸሎትካ። ሓይሊ መንፈስ ቅዱስ ክኣትዎ ኣለዎ ጸሎትኪ። ምዝራብ ጥራይ ኣይኮነን፣ ምዝራብ ጥራይ ኣይኮነን፣ ምጽላይ ጥራይ ኣይኮነን። በዚ መንፈስ እዚ ተመላእ። ኣሜን። ሃሌሉያ። ናይ ጸሎት መንፈስ። ኣብ ኤልያስ ዝነበረ መንፈስ። ኣብ ኤልያስ ዝነበረ መንፈስ። ኤልያስ ከማና ዝድኹም እዩ ነይሩ ኢልዎ ኣሎ። ከማና ዝድኹም እዩ ነይሩ ኢልዎ ኣሎ። በቃ ይጽልይ ነበረ፣ ሰማይ ይዓጹ፣ ምድሪ ይኸፍት ነበረ። በዓል ኤልያስ ነቶም 400 ሰባት፣ ነቢያት ክቐትሎም እንከሎ፣ ክሓርዶም እንከሎ እንታይ ገይሩ? ንሶም "ዎ ኣምላኽና ስምዓና" ክብሉ ከሎ ኣምላኾም የላግጸሎም ነይሩ። ናቱ ኣምላኽ ግን ድምልስ ኣምላኽ እዩ ነይሩ። ካብ ሰማይ ሓዊ ኣውርድ ዝረአ። ሎሚ ዝረአ ይሃበና እግዚኣብሔር። ፍረ ንሪኦ በቃ። ሰባት ንሕና ክርስትያናት ምዃንና ኣነ መጸ ገዛኻ ክጽልየልካ ኣዴኻ ክትሓውያ ዝብል። ምስ መጸኻ ካ ድዩ ትሓዊ? ከምዚ ዓይነት ዝረአ ፍረ ይሃበና በኢየሱስ። ሓይሊ ይቆጻጸሮ በኢየሱስ ስም። ሓይሊ መንፈስ ቅዱስ ይቆጻጸሮ። ካብ ሃይማኖት የውጻና። ናይ ሃይማኖት መንፈስ ይሰበር በኢየሱስ ስም። ጸሊኻ ምውጻእ፣ ምምልላስ ቸርች፣ ዘሚርካ ፍረ ግን የለን። ጸሊኻ ፍረ ግን የለን። ጸሎትና ሓይሊ ይቆጻጸሮ። ሎማዓንቲ ጎይታ ሓይሊ ስለ ዝቆጻጸሮ እዩ ዝዛረበና ዘሎ። ንጸሎትና መንፈስ ቅዱስ ስለ ዝቆጻጸሮ እዩ ዝዛረበና ዘሎ። ንሕና ክንጽሊ ከለና ኩነታት ክቕየር እዮም። ንስኻ ክትጽሊ ከለኻ ኩነታት ክቕየር እዮም። ንስኺ ክትጽሊ ከለኺ ኩነታት ክቕየር እዩ። ንስኺ ክትኣስሪ ከለኺ ኩነታት ክእሰር እዩ። ንስኺ ዝናቡ ክተዝንቢ ትኽእል ኢኺ። ንስኺ ዝናቡ ክተዝንቢ ትኽእል ኢኺ። ምዉታት ክትስዮም ብኢድኪ፣ ምዉታት ክትስዮም ብኢድካ፣ እሱራት ክፍትሑ እዮም ብኢድካ፣ እሱራት ክፍትሑ እዮም። ኣታ ኸረን ኢልካ ክትዛረቦ ኢኻ። እቲ ኸረን ክግዕዝ እዩ። ናይ ኣጋንንቲ ኣሰራርሓ፣ ሰይጣን ብዙሕ ግዜ ኣብ ቤትካ ዝተመላለሰ ዘድከመካ ኣጋንንታዊ ኣሰራርሓ፣ ሓለቓ እየ ዝብል ሎሚ ክውቃዕ እዩ በኢየሱስ ስም። ክውቃዕ እዩ ሎሚ በኢየሱስ ስም። ኣልግስ በሎ በኢየሱስ ስም። ናይ ትውልዲ መርገም ዓሌት ዘርኢ ቆጺሩ ዝመጽእ። ጃዳዳዳዳዳዳዳዳዳ ላፓሮሳ ካዚዳ ባንዳ። ኣነ ሓያል እየ ዝብል፣ ኣነ ደም ኪዳን ኣለኒ ዝብል መናፍስቲ። ነገራት ዘበላሹ፣ ነገራት ክሰልጠካ ከሎ ዝዓጹ መናፍስቲ። ኣታ ኸረን፣ ኣታ ኸረን፣ ኣታ ኸረን፣ ኣታ ኸረን። ኣነ እብለኩም ኣለኹ፣ እዚ ዝብለኩም ዘለኹ ጸሎት መንፈስ ኣስተውዕሎ ናይ እግዚኣብሔር መንፈስ ይኣትወኩም ኣሎ። ናይ ጸሎት መንፈስ ይኣትወኩም ኣሎ። እምነት ካብ ምስማዕ ኢሉ ኣሎ። እምነት ይኣትወኩም ኣሎ። መንፈስ ይኣትወኩም ኣሎ። ሃሌሉያ። ኣርዑትኪ ዘኽበደ፣ ኣብ ቤትኪ ዘሸገረኪ ናይ ነዊሕ ዘመናት። ሃሌሉያ። ሃሌሉያ። ኣብ ልዕሌኺ ዝተኣወጀ ኣዋጅ። ፍረ ዘለዎ ጸሎት፣ ፍረ ዘለዎ ጸሎት ሎማዓንቲ ክትጽሊ ኢኻ። ካብ ሎሚ ክትጅምር ኢኻ። ምስክርነት ክኸውን እዩ ኣብዚ ቦታ እዚ። ቃል ወፂኡ ኣሎ ኣብዚ ቦታ እዚ። ኣታ ኣጋንንቲ፣ ኣቱም ሓለቓ ኣጋንንቲ፣ ኣቱም ስልጣን ኣለና ትብሉ፣ ዘርኢ ቆጺርኩም ትመጹ፣ ምሳይ ቦታ የብልኩምን። ናይ ጎልያድ ሓይሊ ሎማዓንቲ ክውቃዕ እዩ። ጎልያድ ኣብ ቤትካ ዘዕገርገረ ክውቃዕ እዩ። ጎልያድ ኣብ ቤተ ክርስቲያንና ዘዕገርገረ ክውቃዕ እዩ። ኣብ ቤተ ክርስቲያን ተሓሲቡ ዘሎ ኣዋጃት ክግልበጥ እዩ። ካብዚ ከተማ ዝመጽእ፣ ብፍላይ ኣብዚ ከተማ እዚ፣ ናብዚ ቅነ እዚ ድማ ነዚ ቤተ ክርስቲያን እዚ ክጽልዩ ይግባኣኩም እዩ። ናይ ሓለዊ መናፍስቲ፣ ካብ ጥልቂ ዝወጹ መናፍስቲ ኣለዉ። ኣብዚ ከተማ እዚ በቃ ነዚ ከተማ እዚ ብዕግርግር ክመልእዎ ዝወጹ መናፍስቲ ናይ ሰብ ኣይትርኣዩ። ብድሕሪ ስጋ ኣሎ ሓደ ሓይሊ፣ ምሳና ዘሎ ሓይሊ ክብርትዕ፣ ካብቲ ምስኦም ዘሎ ምሳና ዘሎ ሓይሊ ይብርትዕ። ስለዚ ፍረ ዘለዎ ጸሎት ናይ ኤልያስ ዝረአ ሓዊ ያውርድ። ናቶም ሓዊ ግን በቃ ክብሪት ጌርካ ጣዕቢካ ተልዮ መስዋዕቲ። ከምኡ ግን ኣይኮነን። ኣምላኸይ ኣነ ናትካ ተኾይነ ኢሉ ኤልያስ፣ ኣነ ናትካ ኣገልጋሊ እንድሕር ኮይነ፣ ሰብዎ እሞ ከመይ ዓይነት ድፍረት ጸሎት ሓይሊ ኣለዎ ኤልያስ። እቲ መንፈስ ስለ ዝተቋጻጸሮ እዩ፣ እቲ ሓይሊ ስለ ተቋጻጸሮ እዩ። ኖርማል ቃል ኣይኮነን ጸልዩ። ኣምላኸይ ይልምነካ ኣለኹ ሓዊ ኣውርድ ኣይበለን። ኣነ ኣምላኽካ፣ ኣነ ናትካ ኣገልጋሊ ተኾይነ፣ ኣነ ድማ፣ ሃሌሉያ፣ ናትካ ኣገልጋሊ እንተኾይነ፣ ሕጂ ነዚ መሰዊታተይ ሓዊ ካብ ሰማይ መጺኡ ይብልዓዮ እዩ። ሓዊ ወሪዱ። በኢየሱስ ስም ሓዊ ዘውርድ ጸሎት እዩ ተኾን። ሓዊ ዘውርድ በኢየሱስ ስም። ኣጋንንቲ ዝበልዕ በኢየሱስ ስም። ናይ ጸልማት መንግስቲ ዝግልብጥ በኢየሱስ ስም። ኣብ ከባቢኹም በየት ዘለዉ መናፍስቲ ሎማዓንቲ ቃል ክተውፅኡ ከለኹም፣ ኣትሰፍርዎ ዘለኹም ዝስራሕ ዘበለ ናይ ሕማም መንፈስ፣ ናይ ሞት መንፈስ፣ ብለይቲ ዝዕገርግሩ፣ ብለይቲ ዝርብሹ ንስኻ ዕጸዎም። ንስኻ ዕጸዎም። ስርሖም ደው ኣብሎ። ንስኺ ደው ኣብልዮም። ኣነ ኣብ ሮስሌ ደው ከብሎ እየ። ንስኻ ምስ ከበርና ደው ኣብሎም። እዚ ቃል እዚ ክትጽሊ ከለኻ ስርሖም ደው ክብል እዩ። ፍረ ዘለዎ ጸሎት፣ ናይ ኤልያስ ጸሎት ዝረአ ሓዊ። ድሕሪኡ ድማ ኤልያስ በኢየሱስ ስም። ኣስተውዕሎ እሞ፣ እግዚኣብሔር ንኤልያስ ክሰምዖ ከሎ ሓደ ነገር እዩ። ኤልያስ ዋላ ጎይታውን ከምኡ ቅንዓት ቤትካ በልዓኒ እዩ።